ዱባይ ክቡር ዶ ኸውን ክትነብሮ፣ ክትገሾ ኸ ክሳብ ክንደይ ገንዘብ ይወስድ ኸውን? ኣቐዲምካ ቡክ ምግባር ኣገዳስነት ኣለዎ። ኣብ ዱባይ እንታይ ክግበር ኽእል፣ እንታይ ከ ክግበር ዘይክእል? ኣነ መፅዮ ዘለኹ ግን ፅቡቕ ሲዝን ቴምፕሬቸር ዘለዎ እዩ። ከከም ዓቕምኻ፣ ከከም ጅባኻ፣ ከከም ወቕቱ ድማ ኣወዳትን ኣዋልድን ማዕረ ይኮኑና። ብዙሕ ዝትረኽ ነገር፣ ብዙሕ ኣገራሚ ነገር ዘለዎ፣ ክንዲ ምንታይ ባጀት ከድልየኩም ይኽእል እሪ ቁፅር ኣቢለ ኣምፅኤልኩም ኣለኹ እሞ ነዛ ቪድዮ እዚኣ ክሳብ መወዳእታ ተኸታተልዋ። ከመይ ቀኒኹም? ከም ወትሩ ሎሚ ከባቢ 10 መዓልቲ ኣብ ዱባይ ገይረ ኣለኹ። ስለዚ ከም ዙረ ዝገብር ዘሎ እኹል ተመክሮ ገይረ ኣለኹ። ንዑ ድማ እየ ክነግረኩም ክፍትን ማለት እዩ። እምበኣር ዱባይ ብዙሕ ፅቡቕ ነገር፣ ብዙሕ ዝትረኽ ነገር፣ ብዙሕ ኣገራሚ ነገር ዘለዎ፣ ኣብ ምድረ በዳ ብሉፅ ከተማ ዝተሃንፀ፣ ኣዝዩ ኣገዳሲ፣ ክእለት ተለና፣ ግዜ እንተለና ክንገሾ ኣብ ዕድሜና እውን ፅቡቕ ዝኾነ ኮይኑ ይስምዓኒ። እምበኣር ናብ ዱባይ ክትገሹ እንድሕር ትሓስቡ ኣለኹም፣ ንሓስብ እንተለና እንታይ ክንሓስብ ኣለና? መጀመርያ ዱባይ መገሻ ናቱ ቀሊል ዓዲ ኣይኮነን። ኣብ ኤውሮጳ ኣሜሪካ እንተለኻ መጀመርያ ፍላይቱ ከቢድ እዩ። እንታይ ማለት እዩ? ኤውሮጳ ዘለና ካብ ሓደ ሃገር ናብ ሓደ ሃገር ክንከይድ 100፣ 200፣ 300 ኢና ነውፅእ። ዱባይ ከምኡ ኣይኮነን። ስለዚ ነዊሕ ዲስታንስ እዩ። ኣሜሪካ ዘለኹም ዝነውሐ ስለ ዝኾነ ብመንፅሩ እቲ ፍላይት ክቡር እዩ። ስለዚ ኣቐዲምካ ቡክ ምግባር ኣገዳስነት ኣለዎ። ኣብ ውሽጢ ሰሙን፣ 2 ሰሙን፣ 2 ወርሒ ሓስብ ኣቢልካ ክትከይድ ክብር ክብል ይኽእል እዩ። ብሓፈሻ ግን 2 ወርሒ፣ 3 ወርሒ ኣቐዲምካ፣ ኢቭን ዓመት ኣቐዲምካ ፕላን ተገበርካዮ እውን ፅቡቕ ኮይኑ ይስምዓኒ። ፕላን ምግባር ቀሊል ኣይኮነን ንዓና። ስለዚ መጠን ኣቐዲምካ ፕላን ዝገበርካሉ መጠኑ እቲ ፍላይት ይጎድል። ስለዚ ኣነ ክመፅእ ከለኹ ኣዝዩ ነዊሕ እዋን ከሎ ፕላን ስለ ዘይገበርኩ ካብ 700 ክሳብ 900 ወሲድለይ ክብል ይኽእል። ስለምንታይ? ቅድም 700 ገይረዮ፣ ድሓር ቦርሳ ክማላእ ምዃነይ ምስ ፈለጥኩ ድማ ተወሳኺ ናይ ቦርሳ 200 ወሲዶምለይ፣ 900 ከባቢ ኣቢለ ፍላይት ብስዊስ ኤርላይንስ መፅየ ማለት እዩ። ኦኬ፣ እዚ ሓደ እዩ። ድሕሪ ፍላይት እንታይ ይመፅእ? ሆቴል። ኣበይ ኢኻ ክትከውን? ኣበይ ኢኻ ክትቅመጥ? ኦፍ ኮርስ ሆቴል ካልኣይ ኣገዳሲ ነጥቢ እዩ፣ ኣቐዲምካ ፕላን ክትገብሮ ዘለካ። ኣብዚኣ ነጥቢ እዚኣ ድማ ኣዝዩ ኣገዳሲ ብዙሕ ሓበሬታ ክበኩም ይኽእል። ዱባይ ዋላ እኳ ሓደ ንእስ ዝበለ ከተማ እንተኾነ ከም ሓደ ሃገር ጌርኩም ረኣይዎ። እቲ ናይ ዋጋ ፍልልይ ዘለዎ ማለት እዩ። It's very important። ኣነ ዘለኹ ሆቴል ስቴላ ዲ ማሬ ይበሃል፣ ኣብ ዱባይ ማሪና ዝበሃል ቦታ። Very expensive ንቱሪስትስ and ንቢዝነስ ዘለዎም፣ ኣብ ቢዝነስ ኣተኩሮ ንዘለዎ ዝኸውን ቦታ እዩ። ክቡር ሆቴላት ናይ ዱባይ እንታይ ከም ዝመስል ክንርኢ ኢና ሕጂ። እዚኣ ሩም እዚኣ ኣነ ክሕዛ ከለኹ 250 ዶላር ንለይቲ እያ ነይራ። ሕጂ ኣዝዩ ከቢሩ ኣሎ ወቕቲ ናቱ ስለ ዝኾነ። ሓደ ሓደ ግዜ እቲ ቦታታት እውን እቲ ግዜ ጽንዕ ኢልና ክንሪኦ ኢና። So እዚ ብቕድሚት እቱ ክትብል ከለኻ ማዕጾ ናቱ እዚ ይመስል ነይሩ። And then እዚ ሽቓቕ ናቱ ነዚ ይመስል። ቁሩብ ሓረካት ኣለዎ እዩ። ሓደ ለይቲ ስለ ዝሓደርኩሉ ግን ብዙሕ ክትረክቦ ኣይትኽእልን ኢኹም። So ባትሩም ኣለዎ፣ ታፕ ኣለዎ፣ እቲ ሻወር ድማ ኣለዎ። እግርኻ መሕፀቢ ድማ ኣለዎ። So ብሓፈሻ ፅቡቕ እዩ። Yes። ኣብዚ እኹል ኣርማድዮ ኣለካ ንክዳውንትኻ ንኩሉ ኩሉ ዝኸውን። በዝን ናብዚ ክኽፈት ይኽእል እዩ። ናብዚ ክኣቱ ይኽእል። ድሮወርስ ኣለዎ ኣብ ውሽጢ። ከምዚ ኢሉ በዚ ድማ ኣብዚ ናይ ሱት መቐመጢ እውን ኣለዎ። ኤክስትራ መተራሳት ኣለዎ። ኣብዚኣ ንእሽተይ ባር ኣላትና። So ማይ ብናፃ እዩ እዩ። 300 ገለ ገለ ለይትስ ሻሂ ኣለዎ። ቡን እውን ክትሰርሓሉ ትኽእል ኢኻ። ኦኬ፣ ኣለዎ እሱ እውን ይቕርቡ እዮም። እዚኣ ንእሽተይ ናይ ኦፊስ ቦታ ኣላቶም። ስለዚ ኦፊስ ነዚ ይመስል። ሕጂ ናብቲ ዓራት ገፅና እንድሕሪ ከድና ነዚ ይመስል እቲ ዓራት ናቶም። ስለዚ ፅቡቕ እዩ ብጣዕሚ። ኦፍ ኮርስ ቀሊል እውን ኣይኮነ ዋግኡ ግን ያ። ኣብዚኣ ድማ ሓንቲ ፅብቕቲ ናይ ሶፋ ዓይነት ኣላቶም። ኦፍ ኮርስ ቲቪ ኣለዎ። 10 መዓልቲ ገይረ ኣለኹ፣ ሓንቲ መዓልቲ ወሊዐ ኣለኹ፣ እንታይ ከም ዘለዎ እውን ኣይፈልጥን እየ። በዚኣ ድማ ናብቲ ሼክ ዛይድ ሮድ ዝጥምት ቪው ኣለዎ። So, looks like this. በዚ ክትሪኦ ከለኻ፣ በዚ ድማ ከምዚ ቪው ኣለዎ። A lot of high rise buildings እዩ ዘለዎ። So, ብሓፈሻ እዚ ይመስል እቲ ገዛ። እዚ ይመስል። ካብ ኣብ ታሕቲ ዌልነስ፣ ስፓ፣ ሳውና፣ ገለ መለታት ድማ ኣለዎ ከም ተወሳኺ። So፣ ብሓፈሻ ብሕፅር ዝበለ ኣብዚኣ ድማ ነቶም ደቂ ኣንስትዮ ብፍላይ ናይ መመሸጢት ገለ መለላተን፣ ኩሉ ንብረት እውን ኣለዎ ኣብ ውሽጢ። I think፣ no, no, ፎርሙላ ኣለዎ መስለኒ። Yes, I don't know፣ ተጠቂሙ ይፈልጥ እየ ኣነ ሰብ። እዚ ሆቴል እዚ ቁሩብ ወርሒ ገለገለ ከሎ ስለ ቡክ ዝገበርክዎ፣ ኣብቲ መጀመርያ ናይ ወቕቲ ድማ ስለ ዝገበርክዎ፣ ደሓን ዝኾነ ዋጋ ከባቢ 3000 ን13 መዓልቲ፣ ንለይቲ ከባቢ 250 ጀነራል፣ 240 ድዩ ገለታት ኣቢሉ ይኸፈሎ ብዶላር ማለት እዩ። ክቡር ሆቴል እዩ፣ ሓሙሽተ ስታር ሆቴል እዩ፣ ብዙሕ ጽቡቕ ኣለዎ። ኦኬ፣ ኣብ ዱባይ ቅድሚ ምምጻእካ ክልተ ነገር ኣገደሲ ክትርኢ ኣለካ፣ ስፔሻሊ ናብ ሆቴል ዘተኮረ። ወቕቲ ወይ ከዓ ሲዝንስ። ዱባይ ናይ ቱሪስት ሲዝን ናቱ ወይ ከዓ እቲ ዝበለጸ ሲዝን ናቱ ካብ ኖቨምበር ወይ ከዓ ኦክቶበር ፍርቂ ኣቢልካ ክሳብ ወርሒ 3፣ ካብ ወርሒ 10 ክሳብ ወርሒ 3 ዘሎ ግዜ እቲ ዝበለጸ ግዜ ናይ ዱባይ ቱሪዝም እዩ። እዚ ማለት ክቡር ግዜ እዩ ኣብዚ ግዜ እዚ። ስለምንታይ? ዌዘር ናቱ ዝሕል ዝበለ እዩ። ኣብዚ እዋን እዚ ደገ እንተወፂኻ ሙቐት ኣሎ፣ ግን ትፃወሮ ሙቐት እዩ። ኣመና ብርቱዕ ሙቐት ኣይኮነን። ካብ ወርሒ 4 ወይ ከዓ ካብ ወርሒ 5 ክሳብ ወርሒ 8 9 ዘሎ ግን መብዛሕትኡ ሰብ ካብ ገዛ ክወፅእ ዘይክእለሉ እዩ። ክሳብ 48፣ 50፣ 40 ገለታት፣ ልዕሊ 40 ዝሃርመሉ ግዜ እዩ። ስለዚ ኣብዚ ግዜ እዚ መብዛሕትኡ ነገራት ሕሱር እዩ ኣብ ዱባይ። ግን ብመንፅሩ ከዓ ኣዝዩ ብርቱዕ ሃሩር ኣለዎ። ኦፍ ኮርስ እቲ ሾፒንግ ሞላቱ ገለመለ ኩሉ ኣየር ኮንዲሽንድ እዩ። ዋላ ሕጂ እውን ብቑሪ እዮም ዝቐትሉኻ። ማራ ኣየር ኮንዲሽን ስለ ዘለዎ እቲ ሞልስ ናቶም ገለመለ ዋላ እቲ ሆቴላቶም፣ ሬስቶራንታቶም፣ መኪንኦም ብዙሕ ኮንዲሽን ስለ ዝኾነ ኣብ ደገ ዘሎ ሙቐት ብዙሕ ኣይተስተማቕሮን ኢኻ። ዓቢ ብስራት ንደለይቲ ፍልጠትን ዕቤትን። ጆርጆ፣ ብሰንኪ እዚ ብላክ ፍራይደይ ዋጋ ኣይተጉድለልናን ዲኻ፣ ኮርሳትካ ኣይጎድልን እዩ ዝብል ተደጋጋሚ መልእኽቲ ክመጸኒ ቀንዩ። እምበኣር ነቲ ጠለባትኩም ንምምላእ ንሓጺር እዋን ዝጸንሕ ብምሉእ ኮርሳትና ምጉዳል ናይ ዋጋ ጌርናሉ ኣለና። ስለዚ ትምህርቲ ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒውተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓጺር እዋን ዝጸንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓጺር እዋን ዋጋና ከነጉድለልኩም ኢና። ከይድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ ብትሕትና ይዕድመኩም። ብደሓን ምጹ። Thank you very much. Thank you. ሓደ ሓደ ግዜ ምስ ወጻእካ ጥራይ ኢኻ ተስተማቕሮ። ስለዚ ምናልባት ኣነስ ኣውትዶር ኣይከይድን እየ፣ ደገ ደገ ኣይከይድን እየ ትብሉ እንድሕር ኮይንኩም፣ ሽዑ እንተመጺኹም ጽቡቕ ፕራይስ ክትረኽቡ ትኽእሉ። ወርሒ 6፣ 7፣ 8፣ 9 ግን ምስ ደቅኹም ገለመለ ምናልባት ሃሩር ክኾነኩም ይኸውን። So፣ እዚ ኣብ ግምት እትውዎ። ኣነ መጺኦ ዘለኹ ግን ጽቡቕ ሲዝን፣ ቴምፕሬቸር ዘለዎ እዩ። ብመንጽሩ ክቡር ግዜ ድማ እዩ። ብዙሕ ቱሪስትስ እዮም ዘለዉ ኣብዚ እዋን እዚ። ዳርጋ ኣብ ዝኸድካዮ ዕልቕልቕ ዘለዎ ግዜ እዩ። ብፍላይ ድማ ካብ ዲሰምበር ጃንዋሪ ዘሎ ኸዓ መሊሱ እዩ ዝገድድ ይብሉ ማለት እዩ። So፣ ሕጂ እውን እናወሰኸ ይርእዮ ኣለኹ ኣነ። So፣ ብመንጽሩ ፕላን ግበሩ። ሆቴል ከይወጻና፣ እዛ ኣነ ዘለኹ ዱባይ ማሪና እዩ ዝበሃል። ኣብ ናይ ቱሪስት ግዜ ኣብዚ ቦታ እዚ ምምጻእ ማለት ክቡር እዩ። እዛ ሆቴል ናተይ ሕጂ ልዕሊ 300 ገለን ኮይኑ ኣሎ ካብ ኣነ ዝመጽእ ጥራይ እቲ ሩም ፕራይስ ማለት እዩ። So፣ ብቢዝነስ መጽየ ስለ ዘለኹ ኣነ ሕጂ ኸዓ ኤክስቴንድ ክገብሮ ተገዲደ ኣለኹ። ስለዚ ሕጂ ክሪኦ ከለኹ ኣዝዩ ከቢሩ ኣሎ። ኣብ ካልእ ቦታታት ንኣብነት ዱባይ ዴራ ዝበሃል ኣሎ። በዛ ዓዲ እዚ ቁሩብ ከምዚ ክላሳት ዘለዎ እዩ። ዱባይ ማሪና፣ ዳውንታውን፣ ቢዝነስ ቤይ፣ ፋይናንሻል ዲስትሪክት ገለ በለ ዝበሃሉ እዚኣቶም ናይ ቁሩብ ናይ ሃብታማት፣ ናይ ገንዘብ ዘለዎም ናይ ቢዝነስ ፒፕል ገለ እዩ። ዱባይ ዴራ ዝበሃል ከባቢ ድማ ናይ ሰራሕተኛታት ቦታ ዝዓይነት እዩ። ስለዚ፣ ንዓኻ ግን ከም ቬኬሽን ትገብር ዘለኻ ኣበይ ኣለኻ ኣገዳስነት የብሉን። ሕስር ክብለካ እንድሕር ደሊኻ ኣብ ዱባይ ዴራ ዝብል ጽቡቕ ሆቴል ክትሕዙ ትኽእሉ። ስለዚ ኣብ ኣመና ፍልልይ ዘለዎ ዳርጋ ኣብ ክልተ ሃገራት ከም ዘለኻ እዩ እቲ ናይ ዋጋ ፍልልይ። ስለዚ ኣብቲ ዱባይ ዴራ እውን ግምት ውሰዱ። ኣብዚ ምናልባት ክልተ ሰለስተ መዓልቲ ክትሕዙ ትኽእሉ። ኬድኩም ድማ ኣብቲ ዱባይ ዴራ ዝበሃል ከባቢ ድማ ብሕስር ዝበለ ጽቡቕ ቦታታት ሆቴላት እውን ኣብኡ ክትረኽቡ ትኽእሉ። So፣ ናይ ሆቴል ነገር ነዊሕ ግዜ ሂበኩም ኣለኹ። Very important። ናተይ ሆቴል ብዙሕ ነገራት ኣለዎ ከም ትሪእዎ ዘለኹም፣ but it comes at a price። ዋጋ ድማ ይኸፈሎ እዩ። Next point፣ ትራቨል ወይ ከዓ ትራንስፖርቴሽን፣ ሶሪ፣ ካብ ኤርፖርት ንገዛኻ ክትከይድ፣ ካብ ሓደ ቦታ ናብ ሓደ ቦታ ክትከይድ፣ ዱባይ ባሕሪ እዩ። ኣብ ልዕሊ ድማ ረስኒ ኣለዎ። ብኸመይ ኢኻ ትጓዓዝ ንዝብል ብዙሕ ምርጫታት ኣለካ። እታ ዝቐለለትን እታ ዝጠዓመትን ዱባይ ሜትሮ ኤንድ ትራም እዩ። ሜትሮ ኤንድ ትራም ስለ ዘለዎ እዚ ዓዲ ሓንቲ ክልተ ላይን እዩ ዘለዎ፣ ትኽ ዝበላ ላይናት ካየን። ሶ ዱባይ ሜትሮ ንመዓልቲ፣ ኣይሓዝክዋን ኣለኹ ምሳይ ሕጂ፣ ደይ ፓስ ዝበሃል ኣሎ። ከባቢ 6 ቅርሺ ገለ እዩ ዶላር እዩ ዋግኡ። ንምሉእ መዓልቲ ክትጥቀመሉ ትኽእል፣ 24 ሰዓት ብሜትሮ ናብን ናብን ክትከደሉ ትኽእል። ወይ ድማ ከምኡ ከሎ ሲልቨር ካርድ ኣሎ። ነቲ ሲልቨር ካርድ እዩ ዘለኒ ሕጂ ኣነ። እቲ ሲልቨር ካርድ ተተጠቂምካ ንሱ እንታይ ይገብረካ? ኣብ መዓልቲ ኤክስፓየር ኣይገብርን እዩ። ስለዚ በታ ሜትሮ ክትከይድ ከለኻ፣ ኦፍ ኮርስ፣ ነቲ ዓዲ ቁሩብ ከተንብባ ክትክእል ኣለካ። ብሜትሮ ክትከይድ፣ ናብቲ ሜትሮ ክትኣቱ፣ ሓበሬታ ክትከይድ፣ ናበይ ላይን ክትከይድ፣ ቁሩብ ኣብቲ መጀመርያ ግር ክብለካ ክእል እዩ። ግን ሓንሳብ ምስ ለመድካዮ ግን ነቲ ዝዓበየ ክፋል ናይ ዱባይ ከኽደካ ክእል እዩ። ሓንቲ ላይን እያ። ንውሽጢ ክትኣቱ ተደሊኻ፣ ንኣብነት ኣብ ዝሓለፈ ኣብ ቢዝነስ በይ ቆጸራ ነይሩኒ። ሶ ካብቲ ሜትሮ ወሪድካ ባሳትን ገለመሊኡን ቁሩብ ክብል ይኽእል እዩ። ታክሲ ክትወስዱ ትኽእሉ ኢኹም። ታክሲ፣ ኖርማል ታክሲ ኣሎ፣ ዩበር ኣሎ። ዩበር ዝበሃል ኣብ ዓብዪ እዩ፣ ግን ቁሩብ ክብር ዝበለ እዩ። ካብኡ ትሕት ዝበለ ድማ ካሪም ዝበሃል ኣሎ። ሶ እቲ ካሪም ከም ዩበር ኮይኑ ግን ሎካሊ ቁሩብ ሕስር ዝበላ መኻይን እየን ዘለዎ። ኣብ ልዕሊኡ እውን ፉድ ደሊቨሪ፣ መግቢ ድማ ኣብ ገዛኻ እንተኣዚዝካ፣ ካብ ካልእ ኤውሮጳ ኣዝዩ ዝማዕበለ እዩ እዚ ዓዲ እዚ። ቴክኖሎጂ ቁሩብ ቀዲሞምና እዮም ዘለዉ ሓቂ ሓይሽ። ምኽንያቱ ብዙሕ ትሕተ ቅርጺ ናይ ኤውሮጳ ገለመልታት ስለ ዘይብሎም ቴክኖሎጂ ጃምፕ ገይሮም ቁሩብ ዝቐደሙና ኮይኑ ይስምዓኒ። ስለዚ ሞር ቴክኖሎጂ ዘለዎ ዓዲ እዩ። ስለዚ ኣብ ገዛኻ ገለመለ ክትገብር ትኽእል ኢኻ። መግቢ ክቡር ዶ ኣብዚ ዓዲ ትብል፣ ከም ጅባኻን ከም ድሌታትካን ከም ምርጫታትካን። ኣዝዩ ክቡር ቦታታት ኣሎ። ሩፍቶፕ ኣብ ላዕሊ ገለመለ ኣብ ገምገም ባሕሪ ኣዝዩ ፍሉይ ቦታታት እዩ ዘለዎ እዚ ዓዲ እዚ። ሶ ከከም ናትካ ትሕዝቶ። ባት ኖርማሊ ክትበልዕ ተደሊኻ ኣብ ሬስቶራንት ኖርማል ብዙሕ ክቡር ኣይኮነን። ለሰይ ስፓጌቲ ክትበልዕ ተደሊኻ፣ ትማሊ ትማሊ ምሸት ምስ ሓደ ዓርከይ ኣብ ሓደ ኖርማል ሬስቶራንት ኣብ ገምገም ባሕሪ በሊዕና ነርና። 58 ዲራም ነታ ፖርሽን ይብላ ነይሩ። 58 ማለት ሸርፊ ኩሉ ግዜ 1 ዶላር 3.67 ወይ ከዓ 3.6 ከባቢ ቢሉ እዩ ዝሽረፍ። ስለዚ ብኸምኡ እንተጉዲልኩሞ፣ 10 ማለት 36 እዩ። ስለዚ 15 ገለታት ወይ 20 ገለ ቢሉ ይገማገም ይኸውን። ስለዚ ኣብ ፅቡቕ ቦታ ማለት እዩ። ሶ ኣብ ደሓን ዝኾነ ቶፕ ቦታ ኣይኮነን፣ ግን ከከም ጅባኻ ኣዝዩ ክቡር ሃይ ክላስ ኣሎ፣ ሎው ክላስ ኣሎ፣ ሕሱር ከኣ ኣሎ። ብ30 40 ዲርሃምስ ናይዛ ዓዲ ከባቢ፣ ዋላ ብ20 30 እውን ትረኽበሉ መግቢ ኣሎ። 20 ማለት ብ3.5 ተጉዲልካዮ 6 7። ስለዚ ከም ኤውሮጳ ስታንዳርድ እዩ። ኣብቲ ዱባይ ማሪና ዝበሃል ካልእ ኣብኡ ስለ ዘይከድኩ ብሕጂ እየ ክኸይድ ኣይፈለጥኩን። እቲ ዋጋ ናይ ገለመለ ናይ ሓበሻ ሬስቶራንት ከም ምስዚ ናይዚ ቦታታት ዘሎ ዋጋ ተወዳዳሪ ኮይኑ ዝሰምዐኒ ማለት እዩ። እቲ ኣነ ከይደዮ ዝነበርኩ። ሶ ሕሱር ቦታታት ኣሎ ይብሉ፣ ግን ሜይቢ ባት ከከም ቦታኻን ከከም እቲ ግዜ ተጥፍኦን ማለት እዩ። ቆልዑ እንተለውኻ መብዛሕትኡ ግዜ ኣብ ብዙሕ ቦታታት ስለ ትኸይድ ኩሎም ሜክዶናልድ ድዩ KFC ድዩ ኤቭሪ ቼን ሬስቶራንት ወይ ከዓ ፋስት ፉድ ኣብቲ ሾፒንግ ሞልስ ኣለውኹም። ስለዚ ኣብኡ ከይድኩም ከተብል ትኽእል ኢኻ። ስለዚ መብዛሕትኡ እትተብሎ ኣሎ እዩ። ከከም ዓቕምኻ፣ ከከም ጅባኻ፣ ከከም ወቕቱ ድማ እዚ እውን ኣብ ግምት ምእታው የድሊ። ሾፒንግ፣ ዓዲ ሾፒንግ እዚ ዓዲ። ደኳኩን ኣብዚ ዓዲ ዘሎ ኣይውዳእን እዩ። እቲ ሾፒንግ ሞልስ ስቴዲዩማት ዓይነት እዩ። ሶ ከይድካ ኣይትውድኦን ኢኻ። ቶፕ ብራንድስ እዮም። ክቡር ነገር ኣሎ። I think at some point ምስቲ ዓድኻ፣ ኣነ ኣብ ስዊስ ስለ ዝመጻኹ ክቡር ስለ ዝኾነ ምስ ስዊስ ዝወዳደር ዋጋታት ብዙሕ ርእየ ኣለኹ ኣብዚ። ልዕሊ ስዊስ ክኸውን እውን ዝኽእል። ሶ ንኻልእ ኤውሮጳ፣ ጀርመን ወይ ሆላንድ ምናልባት ሕስር ስለ ዝብል ቁሩብ ክብር ዝበለ ኮይኑ ክኸውን ይኽእል እዩ ኣብዚ። ግን ኣገይን ከከም ቦቱ ኩሉ እቲ ሾፒናት በፂሐያ ይብለኩም እየ፣ ግን ብዙሕ ክቡር ነገር ኣለዎ። እቲ ቦታ ዘለኽዎ ግን መብዛሕትኡ ነገራት ኣዝዩ ሕሱር ኣይኮነን ክሪኦ ከለኹ። ስለዚ ተጠንቂቕካ ምኻድ ኣድላይ እዩ። እቲ ሕሱር ዓዲ ኢልኩም ኣብዚ ከይትመፁ። ኣብቲ ዱባይ ዴራ ዝብል ኣብኡ ብዙሕ ርእየ ነይረ፣ ደሓን ዝኾነ ግን I think እቲ ንብረት እውን ቶፕ ኳሊቲ ኣይመሰለንን። ኣብ ሓደ ክልተ ድኳን ጥራይ እየ ርእየዮ። ስለዚ ግን ፅቡቅ ገይረ ኢንቨስቲጌት ምስ ገበርኩዎ ምናልባት ካልእ ግዜ ክርእየልኩም ክፍትን እየ። ክሳብ ሕጂ ኣብ ምግዛእ ስለ ዘይበፃሕኩ እዝን እትን ክብሎ ኣይክእልን እየ። ዌዘር ኣገዳሲ ነገር። ዌዘር ድማ ኣብዚ ሕጂ ኣነ ዘለኽዎ ፅቡቅ እዩ ዘሎ። ምሸት ፅቡቅ ዌዘር እዩ ዘሎ። ፅቡቅ ክትዘዋወር ትኽእል፣ ዎክ ክትገብር ትኽእል፣ ብፍላይ እቲ ቦታታትካ ዘፍቅድ ተኾይኑ። ኣብዚኣ መኪና ክትዝውር ትኽእል ዶ? ዕድላት ናይ መኪና ገለመለ። የስ፣ ኣብዚ መኻይን ኩሉ እቲ ኤግዞቲክ መኻይን ዝበሃል፣ ዋላ ፈራሪ ድዩ፣ ላምቦርጊኒ ድዩ፣ ኣስቶን ማርቲን ድዩ፣ ማክላረን ድዩ፣ ዝኾነ ዓቢ መኪና እውን ብቑሩብ ብኖርማል ባጀት፣ ኖርማል ዘይኮነሲ ተኻሪኻ ክትዝውሮ ትኽእል ኢኻ። ኩሉ እዩ ዘሎ። እንተኾነ እቲ ጽርግያ ናቶም ብመኻይን፣ ትማል ምሸት ሕጂ ብመኪና ይኸይድ ነይረ፣ ዘዊረ ኣይኮንኩን። I cannot even imagine፣ ደስ ኣይብለኒ ኣብዚ ክዝውር። So ዘዊርና ሓደ ይወስድ ነይሩ። ብጣዕሚ ትራፊክ ጃም ዘለዎ፣ ቅልጣፈ ገለ። So የስ፣ ነዳዲ ሕሱር እዩ። ብሕሱር ክትዝውር ትኽእል ኢኻ። ናይ መኪና ፍሉይ ፓሽን ዘለኩም፣ የስ፣ እቲ ዕድላት ኣሎ እዩ። ግን ኣነ በዛ ነብሰይ ደስ ኣይብለንን። ኣብዚ ብዙሕ ትራፊክ ስለ ዘለዎ፣ እታ ሜትሮ ኮፍ መበሊ ትረኽበላን ኢኻ። መብዛሕትኡ ግዜ ደው ኢልካ ኢኻ ትኸይድ። ነዊሕ ሰዓታት ክኸውን ይኽእል እዩ፣ ግን ውፅኢታዊት ኮይነ ረኺበያ። ምክንያቱ ዋላ ብታክሲ ክትከይድ ከለኻ ብዙሕ ጃምስ፣ ብዙሕ ዝዕፀወሉ ቦታታት ርእየዮ ኣለኹ። ስለዚ ትራፊክ ጃም ብዙሕ እዩ ዘለዎ እቲ ዓዲ። ዓዲ መኪና እዩ ዱባይ። እዚ ኩሉ ዓይነት መኪና ስለ ዘለዎ ብዙሕ ጃምስ ኣብ መንገዲ ክትፅበ ትኽእል። ኣብቲ ዓዲ ከ እንታይ ክትገብር ትኽእል? ኣብ ዱባይ እንታይ ክግበር ይኽእል? እንታይ ከ ክግበር ዘይክእል? ኣብ ዱባይ እንታይ ከ ክግበር ዘይክእል? ዝግበርን ዝረአን ኣብዚ ዓዲ ቆፂርካ ኣይውዳእን። ንስኻን ጅባኻን ግዜኻን እምበር፣ ብዙሕ ነገር ክትሪኦ ትኽእል ኣሎ። ነቲ ከተማ ዘዛውራ ባስ ኣለዋ፣ መራኽብ ኣለዋ፣ ኩሉ ዓይነት እዩ ዘሎ ኣብዚ ዓዲ። ንቆልዑ ከፃወቱ እቲ ኣትላንቲስ ዝበሃል ናይ ዋተር ፓርክ ኣሎ፣ እቲ ናይ ማይ ገለመለ ናይ ዕምባባታት ቦታ ኣሎ፣ እቲ ዝዓበየ ቡርጅ ኣል ከሊፋ ኣሎ፣ እቲ ናቱ ዋተር ፋውንቴን ኣይውዳእን እዩ። እቲ ሚውዚየም ኦፍ ዘ ፊውቸር ዝግበርን ዝረአን ኣብዚ ዓዲ ኣይውዳእን እዩ። And I think ብኸምኡ እዮም ድማ ቱሪዝም ዝስሕቡ ንሶም። ዝግበር ኣይውዳእካን እዩ ኣብ ዱባይ። ኣብዚ ዓዲ እዚ ንግዜኻን ንጉልበትካን ንገንዘብካን ኣይትበለሉ እምበር ዝግበርን ዝረአን ዝኽየድን ቦታ ኣይውሕድን እዩ። There's a lot of things to do። ስፔሻል ኣነ ዘለኹ ወቕቲ ናይ ዋንጫ ዓለም እውን ስለ ዝኾነ እቲ ናይ ኩዕሶ እግሪ ከዓ ብዙሕ ስለ ዘሎ ኣብዚ ኣብ ዝኸድካዮ ናይ መርኣይ ናይ ገለ መለ ናይ ገለ መዓት እዩ ዘለዎ ማለት እዩ። ከምኡ እውን ኣሎ ኣብ ቶፕ ሆቴልስ፣ ባርስ፣ ክለብስ እውን ኣሎ። ናይት ክለብስ ኣለዎ፣ ግን ክቡር እዩ ንኽትኣትዎ። ኣነ እኳ ኢንትረስት ስለ ዘይብለይ ኣብዚ እዋን እዚ ግዜ እውን ስለ ዘይብለይ ንዑ፣ ግን ኣብ ገለ ገለ ሰሚዐ ነይረ ከምኦም ዘለዎ። ስለዚ ብዙሕ ክለብስ ኣለዎ፣ ግን ከምቲ ናይ ካልእ ዓለማት ኢዚ ኣይኮነን፣ ቁሩብ ክብድ ዝበለ እዩ ንኽትኣትዎ። ብመንፅሩ ድማ እቲ ኣልኮል ናፃ ኣብ ዝኾነ ስለ ዘይኮነ ክብር ዝበለ ፕሪሚየም እዩ። ድሌት ኣለካ፣ ኦፍ ኮርስ ኣለዎ እዩ። So ናይ መወዳእታ ፋን ፋክት፣ ዱባይ፣ ኣብ ዱባይ ዘገርም ነገር እንተሎ ኣወዳትን ኣዋልድን ማዕረ ኣይኮኑን ኣብዚ። እዚ ዓዲ ኣወዳት እዩ። ደቂ ተባዕትዮ ክበዝሑ ኣብዚ ዘለዉ። ስለምንታይ? እቲ ህንፃ ዝሰርሑ፣ እቲ ገለ ዝሰርሑ፣ እቲ ገለ ዝሰርሑ ብዙሓት ደቂ ተባዕትዮ እዮም ዘለዉ። ኣክቹዋሊ ሓደ ፋክት ስታቲስቲክስ ይርኢ ነይረ። ሬሾ ናይ ደቂ ኣንስትዮ ምስ ደቂ ተባዕትዮ፣ ዳርጋ 70 ሚእታዊት ህዝቢ ናይ ዱባይ፣ ኣብ ዱባይ ዝቕመጥ ሰብ ደቂ ተባዕትዮ እዮም፣ 30 ሚእታዊት ከዓ ደቂ ኣንስትዮ እዮም። ስለዚ እዚ ክብል ከሎ ግን ደቂ ኣንስትዮ ፀገም ኣለክን ወይ ከዓ ከምዚ ዓመፅ ገለ ኣሎ ማለት ኣይኮነ። ኖ፣ ኖ፣ ኖ። ኣዝዩ ብርቱዕ ሕጊ እዩ ዘለዎም፣ ተሪር ሕጊ እዩ ዘለዎም። ኩሉ ሰብ ድማ ብሕጊ እዩ ዝኸይድ። ስለዚ ብዙሕ ሕማቕ ዝበሃል ክሳብ ሕጂ ኣይረኣኹን ኣለኹ። ባእሲ ዝበሃል ኣይረኣኹን ኣለኹ። ዝሰሓሓብ ሰብ እውን ኣይረኣኹን ኣለኹ። ብጣዕሚ ሰላም ዘለዎ ዓዲ እዩ። ምኽንያቱ ከምዚ ስነ ስርዓት ስለ ዘለዎ ጥራይ ዘይኮነስ ብርቱዕ ሕጊ ስለ ዘለዎ ኣይፃወሩን እዮም። ብፍላይ ነቶም ሰራሕተኛታት ብቪዛ ገለ መፂኦም ንዘለዉ ነፍሲ ወከፍ ጉድለት ኣብ ቪዛ ናቶም ይፅሕፍዋ። ኣብ ዝኾነ ግዜ ድማ ካንስል ክገብርዎም ይኽእሉ፣ ሪጀክት ክብልዎም ይኽእሉ። ስለዚ ሰብ ብጣዕሚ ተጠንቂቑ ዝነብር። ሶ ብዛዕባ ዱባይ ሓፈሻዊ ሓበሬታ ክቡር ድዩ ሕሱር ነጊረኩም ኣለኹ። ከከም ጅባኻ ሓንቲ ግዜ ኣብ ህይወትካ ክትሪኦ ንሱ ምን ፅቡቕ ይመስለኒ። ከተስተውዕል ኣለካ። ገንዘብካ ከህግጉኻ ይኽእሉ እዮም። መዓት ዝረአን ዝግበርን ስለ ዘለዎ ከይተረዳእካ፣ ብዙሕ ሰብ፣ ኣብ ዱባይ ትሪፕ ዝገበሩ ሰባት ከምኡ ኢሎም ቪድዮ ዝገበሩ ርእየ ኣለኹ። ከይተረድኦም ብዙሕ ገንዘብ ዘጥፍኡ። ከምኡ እቲ ዓዲ ብዙሕ ከም ተጥፍእ ክገብረካ ይኽእል እዩ። ጥንቃቐ የድልዮ ማለት እዩ። ብፍላይ ንደቂ ኣንስትዮ ድማ ብዙሕ ንዓታተን ዝስሕብ ነገር ኣለዎ። ሶ ጥንቃቐ ይሓትት ማለት እዩ። ሶ በዚኣ ክንዛዝም ኢና። ኣይ ሆፕ ነዛ ቪድዮ ፈቲኹማ፣ ሓበሬታ ረኺብኩም። ዲቴይልድ ሓበሬታ ብዛዕባ ከመይ ጌርካ ክትከይድ ትኽእል፣ ኣበይ እንታይ ኣሎ ገለ ዝብል እንተደሊኹም ፀሓፉለይ። ካልእ ቪድዮ ቀስ ኢለ ክገብረልኩም እየ። ምኽንያቱ ሞር ኢንፎርሜሽን ክበኩም እኽእል፣ ግን ከይበዝሓኩም ኢለ ገዲፈ ኣለኹ። እምበኣር ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ነዛ ቪድዮ ላይክ፣ ሸር ግበርዋ፣ ናትኩም ርእይቶ፣ ናትኩም ሓሳባት ግደፉ እናበልኩ ኣብዚኣ ክፍለየኩም እየ። እዚ ሓበሬታ ክጠቕመኩም እዩ። ኣብ ካልእ ግዜ ኣብ ሓፂር ግዜ ክሳብ ንራኸብ ደሓን ኩኑ፣ ፀፅቡቑ። ቻው።